ጸሎት ድቃስ ንክርስቶስ ንጉሰይን አምላኸይ ነቅርበሉ ሓጢአተይ ካሓድገለይ ከኣልሙ ጸሎት ድቃስ ንክርስቶስ ንጉሰይን አምላኸይ ነቅርበሉ ሓጢአተይ ካሓድገለይ ከኣልሙ
نتمسك እግዚአብሔር ከይረአዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጸ ወለዱ ነቲ ኢየሱስ ሕፃን ከም ስርዓት ሕጊ ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ባረኾ ኦጎይታይ እግዚአብሔር ንዓዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ሞት ከም ዘይርኢ ኩሉ ህዝብኻ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ ዘረባኻ ንባርያኻ ነቲ ኢየሱስ ሕፃን ከም ስርዓት ምስጋና ንእግዚአብሔር ኣምላኽ ይስዓተው ክርስቶስ ኣምላኽና ድማ ሰራባኻ ንሓቆፎ ንኣምላኽ እውን ንዘለዓለም ዓለም ባረኾ ኦጎይታይ ነቲ ንዓዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝብኻ ዘዳለኻዮ ምድሓንካ ኣዒንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ እንሆ ቅድሚ ትቕኑዕ ፈራድኽኸውም ተዳልየ ኣለኹ ታብ ምግጋይ ዝሓለፈ ዕድመይ ንኹነንየን ንፍርድን ብቑዕ ስለ ዝኾነ ብብዝሕ ኃጢአተይ ርዕድን ቅጥቀጥን ኣለኹ ግን ከነብሴ ገና መሬት ትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዝዝከሮ የልቦን እንሆ ቅድሚ ትቕኑዕ ፈራድኽኸውም ተዳልየ ኣለኹ ካብ ድቃስ ታብ ምግጋይ ዝሓለፈ ዕድመይ ንኹነንየን ንፍርድን ብቑዕ ስለ ዝኾነ ብብዝሕ ኃጢአተይ ርዕድን ቅጥቀጥን ኣለኹ ስብሃት ለኣብ ወልድ ወመንፈስ ግን ከነብሴ ገና መሬት ትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዝዝከሮ የልቦን ኣብ ገሃነውን ዘመስግኑ ዋሰብ ደይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውን ስነብሰ ንጹህ ዝኾነ ምክንያት መሃለወክንዋሰብ ደይውዳእ ዝኾነ ተግባራት ዓለም እዚ ከዓ ዘይሕማቕ እከይን ኣብ ቅድሚ እቲ ሓቀኛ ፍራዲ ዝኾነ ምክንያት ዝቕላዕ ኣብ ዓራት ሃዲኣት ፅዩፍ ዝኾነ ተግባራት ሸለልክን ዘይሕማቕ ከዳዕን ስጋን ኣብ ቅድሚ እቲ ሓቀኛ ፍራዲ ዋሰብ ደይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውን ስነብሰ ንጹህ ዝኾነ ምክንያት መሃለወክን ንዘለዓለም ፅዩፍ ዝኾነ ተግባራት ምርካብ ዘይሕማቕ እከይን ኣብ ቅድሚ እቲ ሓቀኛ ፍራዲ ዝቕላዕ ኣብ ዓራት ሃዲኣት ፅዩፍ ሕማቕ ከዳዕን ስጋን ኣብ ቅድሚ እቲ ሓቀኛ ፍራዲ መልሲ ክርስቶስ ኣምላኸይ በቲ ኣዝዩ ዘፍርህ መንበር ፍርድኻ ንስንብድ ነቲ ዘለዓለማዊ ፍርድኻ ምብርካኽ እቲ ኣዝዩ ዘፍርህ መለኮታዊ ነፀብራቕካ ብርሃንካ ንቅጥቅጥ ኣለኹ ኣነ ሕሱም ድኑስ ኣብ ዓራተይ በቂሰ ዘለኹ ኣብ ህይወተይ ዘይቅዱስ ዝኾንኩ ናይቲ ተቐባሊ ቀረፅ ኣብነት ብምውሳድ ኣፍ ልበይ እናወቕዓኩ ኦ ኣምላኽ ኣነ በደለኛ እየ እሞ ይቕረበለለይ ኣባሊ ሎሚ ኩሉ ሰዓን ኣብነት ብምውሳድ ኣፍ ልበይ እናወቕዓኩ ኦ ኣምላኽ ኣነ በደለኛ እየ እሞ ይቕረበለለይ ኣባሊ ሎሚ ኩሉ ሰዓን ኣብነት ብምውሳድ ኣፍ ልበይ እናወቕዓኩ ኦ ኣምላኽ ኣነ በደለኛ እየ እሞ ይቕረበለለይ ኦ ንጽሕቲ ድንግል በዛ ለይቲ እዚኣ ንዓ እሞ ብዝሕ ኦ ንጽሕቲ ድንግል ናይ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕዮ ነታ ሕምምቲ ነፍሰይ ብኸንቱነት ኣዝዩ ሓለዋታ ጠፊዋ ኣሎ እሞ ናብ ጸሎት ንምብቃሕ ኣበግስያ ምክንያቱ ንስኺ ከኣሊትን ምሕረት ትእልምን እትልምኒ ኣላይት ኣደ ኢኺ ከኣደ ምንጪ ህይወት ንጉሰይን ኣምላኸይን ጎታ ኢየሱስ
ኢየሱስ ክርስቶስ ተስፋይ ኢኺ እትልምኒ ቃላይት ኣደ ኢኺ ከኣደ ምንጪ ህይወት زي حاجات نحضر حلونا وأملاخ بوتاتنا نسخ بروخ خابرخت كازي بزحيو دوسم كان زل العالم كبر زملو زي حاجات نحضر حلونا وبيتاخم تبخت وكلنا يزلنا محرت أخم تكون لنا عين تخلونا عخايت بي الله نسها أب وأنا مبت أبوم وأملاخنا مدحنينا وتسوى كل وزنات مدرس معنا وبيتان نسها يخاف علي تزين زل العالم تفننا نتعبونا